ሓንቲ ጓል ልባ ምሳኻ ከምዘይኮነ ዝሕብሩ ምልክታት። ሰላም ከመይ ቀኒኹም ናብ ቻናለይ እንኳ ብድሓን መጻኹም። ሎሚ ብጣዕሚ ኣገዳሲ ጉዳይ ክነግረኩም እየ መጺእ። እታ መጻምድትኻ ነዞም ሕጂ ዝነግረካ ነገራት ትገብር እንተኾይና ሃወይ ክትገድፋ እዩ ዘለካ። ምክንያቱ ልባ ምሳኻ የለን። ሕራይ ቀጥታ ናፍቲ ጉዳይ ክንኣቱ። ሓደ ግዜ ኩነታት ቁሩብ የደናግር እዩ። ሓንቲ ጓል ብሓቂ ትፈትወካ ድያ ዘላ ወይስ ትጻወተልካ እንተላግጸልካ ነላ ንምፍላጥ የሸግር እዩ። ሎሚ ቅልል ትብለካ ጽባሕ ድማ ከንበረት ትዝሕለካ እሞ ከመይ ጌርካ ኢኻ ቀልጢፍካ ክትፈልጦ? እዛ ጓል እዚኣ ምሳኻ እስካብ መወዳእታ ክትቅጽል ትደሊ ድያ ወይስ ግዜኻን ገንዘብካን ጥራያ ትጥፍእ ዘላ? ኣብዛ ቪድዮ ንሕና ደቂ ኣንስትዮ ኣብ ውሽጥና እንታይ ከም ዘለዎ ክትፈልጡ ገለ ነጥብታት ክበኩም እየ እሞ እስካብ መወዳእታ ሓቢርኩም ንጽንሖም። ቀዳማይ መልሲ ንምሃብ ትድንጊካ እወ ይርዳእኒ እዩ። ኩለና ስራሕ ይበዝሓና እዩ። ንኣብነት ንዓይን ተወሲድኩምኒ ቀትሪ ብጣዕሚ ስራሕ ይፀዕቐኒ እዩ። ሓደ ግዜ ስልከይ ንሰዓታት ከይሓዝክዎ ይውዕል እየ። ስለዚ ኣብቲ ዝተጻበብክሉ ግዜ መልእኽቲ እንተሰዲድካለይ ቀልጢፈ ዘይክምልሰልካ ይኽእል ይኸውን። ግን ሓደ ነገር ክነግረካ፣ እዛ ጓል እዚኣ ኣይትፈትወንን እያ ቅድሚ ምባልካ ሓደ ዓብይ መለክዕ ኣሎ። ንሱ ድማ ሕጊ 24 ሰዓት እዩ። ነዛ ጓል መልእኽቲ ሰዲድካላ ኣብ ውሽጢ 24 ሰዓት መልሲ እንተዘሂባትካ ብሓቂ ክነግረካ ንዓኻ ተገዳስነት የብላን ማለት እዩ። ንሕና ደቂ ኣንስትዮ ክንሰርሕ ንኽእል ኢና፣ ቢዚ ክንኸውን ንኽእል ኢና። ግን እመነኒ ኣብታ ዓረፍቲ ዝረኸብናላ ግዜ ናትኻ መልእኽቲ ክነንብብ ድምፅኻ ክንሰምዕ ወይ ጻውዒትካ ክንቅበል ኢና ንህንጠ። ስለዚ እቲ ግዜ ካብ 24 ሰዓት ንላዕሊ እንተደኣ ሓሊፉ እዛ ጓል እዚኣ ልባ ምሳኻ የለን። ካልኣይ መደባትኩም ብተደጋጋሚ ትስርዝ እንተኾይና እዚኣ እታ ዝዓበየት ናይ መጠንቀቕታ ምልክት እያ። ንኣብነት ሶኒ ምሳሕ ክትበልዑ ትዕድማ ሕራይ ትብለካ። ኣብታ ናይ መወዳእታ ደቂቕ ግን ገለ ነገር ተፈጢሩሎ ኢላ ትስርዞ። መሊስኻ ረቡዕት ሓታ ሽዑ እውን ሕራይ ትብል እሞ ከም ልማዳ ትስርዞ። እዚ ነገር እዚ ተደጋጋሚ እንተኾይኑ እዛ ጓል እዚኣ ልባ ሃበትካን ዘላ። ብሓቂ ክነግረካ ሓንቲ ጓል ብሓቂ ትፈትወካ እንተኾይና ንዓኻ ክትርኢ ትህንጠ እያ። ኩሉ ግዜ ቢዚ ክትኸውን ኣይትኽእልን እያ። እመነኒ ንዓይ ስምዓኒ። ግዜ ሂቡ ክረኽበካ ምስ ዝደሊ ሰብ ጥራይ ርክብ መስረት። ሳልሳይ ዓርከይ ጥራይ ኢላ ትጽዋዓካ። እስቲ ሕሰብዎ፣ ምዛ ጓል እዚኣ ኩሉ ነገር ጽቡቕ ዝኸይድ ይመስል ነይሩ። ሃንደበት ግን ትዝሕለካ። ሓቢርኩም ወፂኹም ከለኹም ንዕሩኽታ ክተላለየካ ኸላ ንስኻ ፍቕረኛታት ኢና ኢልካ እንዳሓሰብካ ንሳ ግን ዓርከ እዩ ኢላ ተላለየካ። እመነኒ ብሓቂ ዓርካ ጥራይ ኢኻ። ንሕና ደቂ ኣንስትዮ ሓደ ሰብ ካብ ዕርክነት ንላዕሊ እንተደሊናዮ ዓርከይ ኢልና ብምጽዋዕ ጥራይ ኣይነላለየኩምን ኢና። ራብዓይ ድልውቲ ኣይኮንኩን ትብለካ። ንፍቕራዊ ዝምድና ድልውቲ ከምዘይኮነት ትነግረካ። ንግዚኡ ዕሩኽቲ ጥራይ ኮይንኩም ክትጸንሑ ትሓተካ። ብኸምኡ እመና እዚ ነገር እዚ ልባ ክትሰርቕ ዝቐረበልካ ብድሆ ኣይኮነን። ቃላታ ከም ዘለዎም ተቐቢልካ ናብ ካሊእ ጓል ምሳኻ ፍቕራዊ ዝምድናን ምጅማር ድልውቲ ናብ ዝኾነት ኪድ። ምክንያቱ ሓወይ ንዓኻ ትፈትወካን እትደለይካን ጓል እያ ትግባኣካ። ሓምሻይ ኩሉ ግዜ ንስኻ ጥራይ ኢኻ ትድውል። ጽምበለኒ ገለ ዋልድ ኣለዋ ብጣዕሚ ሃንቀው ዝበልኩ ከይመስል ኢለን ቀዲመን ዘይድውላ። ሓደ ግዜ ኸ ኣሎ ኾነ ኢልና እስቲ ንሱ ተደዊሉ ክንሪኦ ኢልና ስቕ ንብል ኢና። ግን ኩሉ ግዜ ንስኻ ጥራይ እንትኾንካ እንትድውል እዚ ዓርሱ ዝኸኣለ ምልክት እዩ። እስቲ ስልክኻ ራእዩ ኩሉ ግዜ ከመይ ሓዲርክ ዝብል ናትካ ጽሑፍ ጥራይ እንተኾይኑ ሃወይ ግዜኻ ኢኻ ተጥፍእ ዘለኻ። እዛ ጓል እዚኣ ብፍጹም ናትካ ኣይኮነትን። ግደፋ እታ ብሓቂ ትግበአካ ካሊእቲ ጓል ሄዋን ድላ። ሻድሻይ ቁም ነገር ክትዛረብ ከለኻ ወላ ሓንቲ ትገብሮ። ከመይ ማለት ይመስለካ? ንኣብነት ብጣዕሚ ጽብቕቲ ኢኺ ክትብላ ከለኻ ነቲ ነገር ተቃልሎ። ርክብና ኣብ ዝለዓለ ደረጃ ነብጻሕዮ ፍቑራት ንኹን ክትብላ ከለኻ ድማ ተስሕቕ እንተደኣ ኮይና እዚ ዓብይ ምልክት እዩ። ገለ ዋልድ ልብኻ ከይሰብራ ስለ ዝፈርሓ ነቲ እትብሎ ነገር ከም ዋዛ ይሪኦ እየን። እቲ ሚስጥራዊ መልእኽቲ ግን ንስኻ ንዓይ ዓርከይ ማለት መሓዛይ ጥራይ ኢኻ እያ ትብለካ ዘላ ሞ ተጠንቀቕ። ሻውዓይ ብሉቲክ ጌራ ትሓድገካ። እዚ ድማ ቀዋሚ ልማዳ እንተኾይኑ መልእኽቲ ትሰደላ እሞ ካብኡ ንሳ ትሪኦ ድሕሪኡ ግን መልሲ የለን። ኩልና ቢዚ ንኸውን ኢና። ግን ናብ ዓራቱ ክድቅስ ከሎ ወይ ቲቪ ክርኢ ከሎ ስልኮ ልዒሉ ናይቲ መዓልቲ መልእኽትታት ይርኢ እዩ። ብዑ መልሲ ክትበካ ነይርዋ ንሳ ግን መዓልታት ትውስድ። እዚ እቲ ዝዓበየ ምልክት እዩ። ኣብ መወዳእታ ሓወይ ግዜኻ ንዘይትደለይካ ጓል እናተኸተልካ ኣይተጥፋዩ። እታ ትፍትዋ ጓል ካብዞም ዝበልክዎም 7 ነገራት ትገብር እንተደኣ ኮይና ከም ሓፍትኻ ረኣያ እምበር ንፍቕሪ ከይትምነያ። ሕደጋ ግደፋ ይብለካ ኣለኹ። ግዜኻን ፍቕርኻን ንዝግባኣ ጓል ኢኻ ክትህብ ዘለካ ስለ ዝኾነ ካሊእቲ ጓል ሄዋን ድላ። ነዚ ቪድዮ እዚ ተፈቲኹሞ ሰብስክራይብ ምግባር ይትረስዑ። ላይክ እውን ግበሩ። ኣብ ታሕቲ ኸኣ ርእይቶኹም ጸሓፉለይ። ኣብ ቐጻሊ ብኻሊእ ቪድዮ እስካብ ንራኸብ ሰላም።